ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ኩሉ ዘጓንፈናን ንሓልፎ መስገደልን ንጽቡቕና እዩ። ኣብ ሓደ ዓዲ ሓደ ንጉስ ነበረ። እቲ ንጉስ ሓደ ካብ እግሩ ዘይፍለ ከም ናቱ ናይ ቀረባ ኣገልጋልን ኣማኻርን ጊላ ነበሮ። እቲ ጊላኡ ነቲ ጎይታኡ ኣብ ዝኾነ ኣጋጣሚታት ህይወት ተስፋ ክቖርጽ ወይ ሞራሉ ክትንከፍ ምስ ዝዕዘቦ፣ "ጎይታይ፣ ተስፋ ኣይትቑረጹ፣ ኣምላኽ ኣሎ። ኣምላኽ ቅኑዕን ፍጹምን እዩ። ስለዚ ንጽቡቕና ዘበለ ኩሉ ሒዝዎ ኣሎ" ኢሉ የጸናንዖ ነበረ። ካብ ዕለታት ሓደ መዓልቲ፣ እቲ ንጉስ ምስ ጊላኡ ንሃድን ኢሎም ናብ ሓደ ዕሙር ጫካ ወፈሩ። ሃድኖም ከካይዱ ኣብቲ ዕሙር ጫካ ክንቀሳቐሱ ከለዉ ግን፣ ዘይተጸበይዎ ሃንደበት ሓደ ገዚፍ ኣራዊት ተሃንዲዱ ነጢሩ መጺኡ ነቲ ንጉስ ኣጥቅዖ። ወዮ ጎይታኡ ዝተጠቕዖ ጊላ ድማ ብናህሪ መጺኡ ነቲ ኣራዊት ኲናት ወርዊሩ ኣብ ክሳዱ ብምሽካል ቀተሎ። እንተኾነ ግን ጎይታኡ ካብ ሞት እኳ እንተደሓነ፣ ሓንቲ ካብተን ኣጻብዕቱ ግን በቲ ኣራዊት ተቖሪጻ ተረፈት። በዚ ድማ እቲ ንጉስ ብዙሕ ኣንጸርጸረ። ቀጺሉ ግን እቲ ጊላኡ፣ "ጎይታይ፣ ወላ እኳ እዚ ኹሉ ድንገት እንተጓነፈና፣ እብለካ ኣለኹ፣ ኣምላኽ ግን ቅኑዕን ፍጹምን እዩ። ኩሉ ዝገብረልና ኸኣ ንጽቡቕና እዩ። ወላ ሓንቲ መዓልቲ እውን ትኹን ንሕማቕና ሓሲቡ ኣይፈልጥን እዩ። የፍቅረና እዩ" በሎ። ብዘረባ ጊላኡ ሕርቃኑ ሰማይ ዝዓረገ ንጉስ፣ ካብቲ ዝወዓልዎ በረኻ ንዓዲ ምስ ተመልሱ፣ ነቶም ካልኦት ዓሳክሩ ጸዊዑ፣ ነቲ ጊላኡ ኣብ ህልም ዝበለ ቤት ማእሰርቲ ንኽሕየር ኣዘዘ። እቲ ጊላኡ ድማ በዚ ስኽፍ ከይበሎ፣ በቶም ዓስከር ተኣሲሩ ንቤት ማእሰርቲ እናሓለፈ ከሎ፣ ነቲ ንጉስ፣ "ሕጂ እውን እብለካ ኣለኹ፣ ኣምላኽ ፍጹም ቅኑዕ እዩ፣ ኩሉ ዝገብሮ ኸኣ ንጽቡቕና እዩ" ኢልዎ ሓለፈ። በዚ ድማ ኣብ እስሪ ቤት ተዳጎነ። ድሕሪ ዝተወሰነ መዓልታት እቲ ንጉስ ዘሎ ዕጥቁ ዓጢቑ ከም ቀደሙ ንሃድን ንበረኻ ናብቲ ጫካ ወፈረ። ኣጋጣሚ ኮይኑ ግን ገለ እኩባት ጉጅለ ደቂ በረኻ ኣድብዮም ጸኒሖም ማረኽዎ። ማሪኾም ድማ ናብቲ ንጉሶም ወሰድዎ። እቶም ቀቢላ እኩባት ጉጅለ ህዝቢ ኣብ ነፍሲ ወከፍ ዓመት ንጣኦቶም ሓደ ጥዑይን ምሉእን ሰብ ይስውኡሉ ብምንባሮም ድማ ከም ወዝቢ ነቲ ንጉስ ንመስዋእቲ ጣኦቶም ክቐትልዎ ወሰኑ። እንተኾነ ግን ዝኾነ ነገር ጎደሎ ከይህልዎ ክፍትሽዎ ምስ ጀመሩ፣ ኣጋጣሚ ነታ ቁርጽቲ ኣጻብዕቱ ረኣይዋ። በዚ ድማ ነዚ ምሉእ ዘይኮነ ሰብ ንኣምላኽና ካብ ምስዋእሲ ካልእና ምግባር ይሓይሽ ብምባል ነቲ ንጉስ ገዲፎም ነጻ ለቐቕዎ። ወየ ንጉስ በቲ ዘጋጠሞ ዕድል ኣዝዩ ተሓጎሰ። ብዘይ ልቡ ድማ ንዓዱ ተመሊሱ ነቶም ዓስከሩ ጸዊዑ ነቲ ጊላኡ ካብታ ተዓጽይዋ ዝነበረ ሸላ ለቒቖም ከምጽኡሉ ኣዘዞም። ከምኡ ድማ ገበሩ። ጊላኡ ምስ መጾ፣ "ክቡር ኣገልጋልየይ፣ ኣምላኽ ፍጹም ቅኑዕ እዩ። ፈጣሪ ጥዑም ኢልካኒ፣ ሓቅኻ ኢኻ። እነኹ ሎሚ ብሸፋቱ ተማሪኸ ንሞት እየ ተፈሪደ ነይረ። እንተኾነ ግን ሳላ እዛ ቆራጽ ኣጻብዕተይ ካብ ሞት ድሒነስ ደጊመ ንዓኹምን ንዓደይን ክርኢ በቒዐ። ኦፍ፣ ፈጣሪ ጥዑም" ኢሉ ቁሩብ ድሕሪ ምዕራፍ፣ "ግዳ ስማዕ ክሓተካ፣ ፈጣሪ ብሓቂ ፍጹም ቅኑዕ እንተ ነይሩስ፣ ስለምንታይ ንዓኻ ቅኑዕ ሰብ ንማእሰርቲ ክፈርደካ ኣፍቂዱለይ?" በሎ። ጊላኡ ድማ፣ "ክቡር ጎይታይ፣ ንስኻ ንኽእሰር እንተ ዘይትፈርደኒ ኔርካ፣ ኣነ ብፍጹም ካብ ኣሰርካ ኣይምተረፍኩን። ምሳኻ ምኸድኩ። ክልቴና ድማ በቶም ሸፋቱ ምተታሓዝና። እዚ ማለት ከኣ ኣነ ኣብ ነብሰይ ዝኾነ ሕንጣጥ ኮነ ጎደሎ ስለ ዘይብለይ፣ እታ ንዓኻ ዝተሓስበት ስሕለት ኣነ ምሓለፍክዋ ማለት እዩ። ስለዚ ሕጂ እውን እብለካ ኣለኹ፣ ኩሉ ዝጎንፈና ንጽቡቕና እዩ። ፈጣሪ ብፍጹም ተጋግዩ ዘይፈልጥ ፍጹም እዩ፣ የፍቅረና ድማ እዩ ኢሉ መለሰሉ ንብለኩም። ኣብ ገለ ኣጋጣሚታት ኣብ ህይወት ነገራት ከምቲ ዝደለናዮ ኣይከዱልናን እዮም። ኩሎም ንምነዮም ነገራት ዝኸሰርናዮም ኮይኑ ይስምዓና። ሕልምታትና ዝባኸኑ፣ መጻኢና ዝጸልመተ፣ ዕላማታትና ዝፈሸሉ ኮይኖም ይስምዑና። ተስፋ ንቖርጽ፣ ሞራልና ስበር። ኡፍ፣ እምበርከ ኣምላኽ ኣሎ ድዩ? ንምንታይ ዘይሕግዘኒ? ኢልና ነብስና ንጸልእ። ኣብ ከምዚ ህሞት ግን ረጊእና፣ ዝሒልና፣ ናብ ፈጣሪና ክንዕቆብ ንፈትን። ንሱ እዩ ዋሕስና። ምእንቲ ሰላም ህይወት ክንመርሕ ብእኡ ንወከል። ፈጣሪ የፍቅረና እዩ። ኩሉ ዝገብረልና ኸኣ ንጽቡቕና እዩ። ጥራይ ኣመስገንቲ ንኹን። ኣብ ግዜ ዓወትና፣ ኣብ ግዜ ሰላምና፣ ኣብ ግዜ ሓጎስና፣ ኣብ ግዜ ራህዋና ፈጣሪ ነመስግን። ኣይንረስዓዮ። ንሱ ኣብ ኩሉ ውረድ ደይብ ደረጃታት ህይወት ምሳና ኣሎ። ክንወድቕ፣ ክንፈሽል፣ ክንጉሂ፣ ክንሽገር ከለና ጥራይ ንዘክሮ። ብህይወት ትነብር ኣለኻ ዶ? እወ እንተኾይኑ መልስኻ፣ ተመስገን በል። ምሉእ ጥዕና ኣለካ ዶ? እወ፣ ተመስገን በል። ዓይነ ብርኪ ኣለካ ዶ? እወ፣ ተመስገን በል። ንኸብድኻ ዘዐንግል መግቢ ረኺብካ ዶ? እወ፣ ተመስገን በል። መዕቆቢት ብላዕሊ ካብ ዝናብ ቁሪ ጸሓይ ዝከላኸል ናሕሲ ዘለዋ ቤት ኣላትካ ዶ? እወ፣ ተመስገን በል። ክዳን ኣለካ ዶ? እወ፣ ተመስገን በል። ንግሆን ምሸትን ትመላለሰላ ስራሕ ኣላትካ ዶ? እወ፣ ተመስገን በል። ስድራኻ ኣለዉ ዶ? ተመስገን በል። ምስ ስድራኻ ዶ ትነብር? ተመስገን በል። ተመርዒኻ ምስ ሓዳርካ ዶ ትነብር ኣለኻ? እወ፣ ተመስገን በል። ተመስገን ፍለጥ፣ ኣንታ ፍጡር፣ ኣምላኽ የፍቅረካ እዩ። ኩሉ ግዜ ድማ ምሳኻ ኣሎ። ነዛ ጽሕፍቲ ኣብ ተንብበላ ዘለኻ ግዜ እውን ምሳኻ ኣሎ። ስለዚ በታ ዘላትካ ተመስገን በል፣ ኣመስግኖ። ምንጪ ካብ ዘንበብክዎ እንግሊሽ ስቶሪስ፣ ትርጉም ኣይሜር።